እምበኣር ምስ ኣስራሒኻ ጎኒ ጎኒ ኮፍ ዝበሃሎ እዋን በጺሕና። ኮፍ ክንብል ኣይኮናን መጺና ዓምና፣ ዝዝረብ ስለ ዘለና ኢና መጺና። ዝዝረብ ኣለኩም? እወ፣ ዝዝረብ ኣለና ዓምና። እሞ ቆጸራ ከይሓዝኩም ዲኹም ደኣ ዝዝረብ ኣለና ትብሉ? ዋእ፣ ኣንታ ዓምና፣ ኣብ ሓደ ስራሕ ከለና እሞ ንምንታይ ምቑጻር ኣድለየ? ሄይ፣ ኣጋውለኹም ኣይጠዓየን፣ ፈሊጠኩም ኣለኹ፣ ፈሊጠኩም። ዓምና፣ ከይተዛረብና ከመይ ቢልካ ትፈልጠና? እዛ ነብሰይ ትነግረኒ እንድያ። ነብስኻ ደኣ እንታይ እንዳበለት ትነግረካ? እንታይ ትብለኒ ዶ? ሰራሕተኛ ተኣኪቦም እንተመጺኦምኻ ገለ ሓሲቦምልካ ኣለዉ ትብለኒ። ክትቆብጹ ኸኣ ኣነ ደሞዝ ሎሚ ይውስኽ፣ ጽባሕ ይውስኽ። ኦኬ፣ ወደቓ ትብል ሓትነይ። ኣታ ዓምና፣ እንታይ ኣምጽኦ ደኣ እዚ ድቦላ ዘረባ? ዘምጽኦ ኣምጺእዎ ኣሎ። ክትፈልጡ፣ ኣብ ዝኾነ ቤት ቁርሲ ሕተቱ፣ ልዕሊ እዚ ናትኩም ደሞዝ ዝኽፈል እንተልዩ ቱፍ በሉሉ። ያ ዓምና፣ ንሕና ብዛዕባ ደሞዝ ክንዛረበካ መጺና ኣለና። ኣወለን እቲ ፍረ ጉዳይ ባስምዓዮ። እምበርከ፣ ደሞዝ ምሕታት ደኣ ቀደም ቀቢጽና ዝገደፍናዮ ጉዳይሲ፣ ንምንታይ ባዕልኻ ተዘኻኽረና ኣለኻ ዓምና? ንሳስ ሓቅኻ። እሞ እንታይ ክሰምዓኩም? እወ ዓምና፣ ንስኻ ኣብ ዘለኻዮ ዕድመ ክትዓርቕን ትሽምግልን እምበር፣ ባእስን ቂምን ንዓኻ ኣየምሕረልካን እዩ። ወይለከ ዘይሰምዖ ዘይብለይ፣ ኣነኸ የምሕረለይ ዶ ኢለ? ምባልሲ ይበልካን ዓምና። ግን ምስ መስፍን ዘለካ ባእሲ ብሰላም ፍትሓዮ። ኣብ ሰላም ዘሎ መቕረት ከኣ ልዕሌና ንስኻ ትፈልጦ እንዲኻ። ወይ ኮለል፣ ሕጂ ንሱ እዩ ዘረባኹም? ያ ዓምና፣ ካብ ዝዓቢ ዘረባ እንታይ ኣሎ? ምስ መስፍን ተዓረቑ። ዑስማን፣ ንስኻትኩም ዘይበጻሕኩሞ ኣነ ግና ኣብ ባይታ ዝፈለጥክዎ ሓደ ሓቂ ኣሎ። እንታይ ዝብል ሓቂ ሕራይ? ምስ መስፍን ዕንኪላሎ ምስ ተባኣስኩ ኣነ ሰላምን ሩፍታን ረኺበ። ዔብ ዓሌክ ያ ዓምና፣ ከምኡ ዘይበሃል። ደሓር ከኣ ብለባምካ። እንታይ ኮይኑ ዘይበሃል? ምስ እሾኽ ዓጋም ዝተጸግዐ ቆልቋል ክነብዕ ነብር ይብልዎ። ኣነ ከኣኒ እናተሰኸኹ ክነብር ምርጫይ ኣይኮነን። ንመስፍን ከኣ ሳጓ ኣውፅኤሉ። እንታይ ዝብል ሳጓ ደኣ ኣውፂእካሉ? እንታይ ዝብል ዶ? ኪሕ ዝብል። እወይ፣ ኣቲ ኣደይ ደሃብሲ ወዲቐን ኢደን ተሰይረን ኢሎመን? እወ፣ መሽክነይቲ፣ ሸተት ኢለን እንድየን ወዲቐን። እውይ፣ ኣብ ዕቤትካ ምውዳቕ ከኣ ኣባ ጓለይ ግናይ። ነዚኤንስ ምውዳቕ ከማን ኩሕደን። ክፈቲ ገብርኤል። ዋእ። ዋእ፣ ኣቲ ምሕረት፣ ጸሙድስ ነደይ ደሃብ ሕማቕ ትምነየለን? እዚ ጌጋ እዩ። ደሓር ከኣ ኣደይ ደሃብ ጎዳየኒ ጎዳኣያ ዘን ጥዕምቲ ሰበይቲ እንድየን። ኣቲ ሩታ፣ እስኺ ደኣ ኣበይ ፈሊጥክየን? እዚኤን ከም ዕቤተን ኣይኮናን ርግምቲ እየን እብለኪ ኣለኹ። ክገርመኪ ንሰን ኣመና እየን ዝሓልያልኪ። ኣደይ ደሃብስ ንዓይ ክሓልያለይ ዘይመስል። ሓንቲ መዓልቲ ንስኺ ስራሕ ኣብኪርኪ ሓወቦይ ጸርጸር ክብል ምስ ረኣየኦ፣ ምሕረት ኮ ዶ ቆልዓ ምስኣ ክትጸባጸብ ኢለን ሽምጠን ገቲረን እየን ተሟጊተናልኪ። ይካል ከኣ ጓለይ፣ ነዘን ሰበይቲ ክትጸባበቐለን ተኻኺልኪ። ክሓተኪ እንዶ ምሑ፣ ለብዘበንሲ ጸይምኪ ዶ? ግድን፣ ንምንታይ ደኣ ሓቲትክኒ? ንምንታይ ዶ? ኣብ ግዜ ጾም ሕማቕ ዘረባ ስለ ዘይዝረብ። ኣብ ጾም ጥራይ ዘይኮነ፣ ኩሉ ግዜ ጥዑም ዘረባ ምዝራብ ዝመስልዎ ነገር የለን። ሰብ ፖዚቲቭ ማለት ኣወንታዊ ኣተሓሳስባ ክህልዎ ኣለዎ። ልክዕ። ምሕረት፣ ኣብ ልዕሊ ሰባት ዘለኪ ኣረዳድኣ ማዕረ ማዕሪኡ ክቕየር ክኽእል ኣለዎ። ኣደይ ደሃብ ከኣ ዓባይ፣ ለባም፣ ጭዋ ዝኾና ሰበይቲ እየን። ኣየ ኸየ፣ እቲ ጭውነት እሞ ጽንሓልክን። ብጉንዱ ንዚኤንሲ ከም ሰብ ትቖጽረን? ዎ፣ ምሕረት፣ ንሕና ኣፍና ጥራይ ዘይኮነ እዝንና ዋላ ክጾም እዩ ዘለዎ። ስለዚ ነዚ ሕማቕ ዘረባ ናትኪ ክንሰምዕ ፍቓደኛታት ኣይኮናን። ስቕ በሊ። ብልክዕ፣ ኣብ ግዜ ጾም ኣፍ ካብ መግቢ ጥራሕ ዘይኮነስ ካብ ሕማቕ ዘረባ ከማን ክቑጠብ ክኽእል ኣለዎ። ደሓር ከምቲ መራሕቲ ሃይማኖትና ዝብልዎ፣ ኣብ ግዜ ጾም ኣፍ ጥራሕ ዘይኮነስ ዓይንን እዝንን እውን ክጾም ክኽእል ኣለዎ። በዓል ሩት፣ ኣብዛ ምጻምና እንደሞ ኣፍና ክፈትክናና። እዚ ቆልዓ ወዲ መን እዩ? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ፣ ዕጫ ወደይ እንታይ ክኸውን እዩ? ያ ዓምና፣ ክሳብ ከምኡ ኣይትትረር። ደሓር ከኣ ጾምካ ትርጉም ክህልዎ እባ። ኣንታ እንታይ ኢኻ ዘይዛመድ ተዛምድ? ኬፍ ኣይዛመድን ዓምና። ጾም ማለት እንታይ ትርጉሙ? ጾም ማለት ደኣ ካብ ጮማን ስብሕን ነብስኻ ሓሪምካ፣ ንነብስኻ ቀጺዕካ ናብ ፈጣሪኻ መሓረኒ እናበልካ ምልማን። ዓምና፣ ንሱ ጥራይ ኣይኮነን። ንዝበደሉኻ ይቕረ ምባል እውን ሓደ ካብ መትከላት ጾም እዩ። እወ፣ እቲ ብስንና እንነኽሶ ቂምን ቅርሕንትን፣ እቲ ውሽጥና ተሰኪምናዮ ንኸይድ ባእስን ጽልእን ሓግሒግና እንኣልየሉ እዋናት፣ እዋናት ጾም እዩ ዓምና። እወ፣ ሰሰናዩ እናሓሰብና ዱዓ እንገብረሉ፣ ሰላምን ፍቕርን ኣብ ቤትናን ኣብ ከባቢናን እነዕስለሉ፣ ከምኡ ድማ ንጽጉማት ወገናት እንሕግዘሉ፣ ኮታ ያዕኒ ሕልናና እነንጽሃሉ እዩ ጾም። ኣቤት፣ ኣቤት፣ ለምለም እንድዒ፣ ሎሚ ኣፍ ደብሊሕኹም ሓቀይ። ርኢኻ ዓምና፣ ንሕና ንጾም በዚ መረዳእታ ስለ ንወስዶ፣ ግብርናን ቃልናን ፍቕርን ሰላምን እዩ ዘንጸባርቕ። ዶ ሎሚ ትምሕሩኒ ትመስሉኒ። እሞ ምስ መስፍን ተዓረቕ ድዩ ትሕተኹም? እወ። እወ ተዓምና፣ ንሕና ንስኻ ክትስሕቕን ክትሕጎስን እምበር፣ ንዝጸላእካዮም ሰባት እናዘከርካ ክትሓምም ኣይንደልን ኢና። ሳሕ ከላም ያ ለማለም። ደሓር ከኣ ዓምና፣ ወላህ እብለካ ኣለኹ፣ ንስኻ ንመስፍን ብኹሉ መለክዒታት ትሓልፎ ኢኻ። መስፍን ያኸ ደረጃኻ ኣይኮነን። ንሳስ ሓቅኻ። ንሱ ደኣ ጥቓ ጥቓይ ዘይቀርብ፣ ንሱ ደኣ ኣይ ሓደ ጠምሳቕ እንድዩ። በሉ ደሓን፣ ኣየ ጸውዕዎ እሞ፣ ደንጎላ ኣብ ዝባኑ ጸይሩ ኣብ እግረይ ድፍእ ክብል ከም ዘለዎ ንበሎ። ዓምና እዚኣ ደኣ እንታይ ውሕስነት ኣለዋ? ደሓር ከልዒልካ ፈጋዕ እንተበልካዮ ንሕና እንታይ ክንብል ኢና? ኣይኮም እንድየ ደኣ ደልየ። ውይ፣ ኣቲ ዓምና፣ እዚ ኩሉ ክንዛረበሉ ዝጸናሕና ተፍርሶ? ያ ለማለም እንታይ ትኾኒ ኣለኺ? ዓምና ይጻወተኪ እዩ ዘሎ። ደሓር ከኣ ንመስፍን መራ ዋሕድ እዩ ዝፈትዎ። ዋ፣ ምፍታው ጥራይ ዲኻ? ሕልፍ ይብለሉ ኸኣ እምበር። ምፍታው ደኣ ፈትዎ እንድየ። ግን ኣታ እሱ እኮ ንበይኑ እዩ ካልእ ኣየብሉን። መስፍን እኮ ኩላ ነብሱ እሾኽ እኮ። ኣታ ዓምና፣ እዚ ብክረምቲ ዝፈሪ ጥዑም ፍሩታ በለስን እኮ ኩሉ ነብሱ እሾኽ እዩ። እወ፣ ግን ከኣ ኣቀራርብኡ ተኽኢልካ በሊዕካ ከማን ኣይትጸግቦን ኢኻ። እሳስ ሓቅኻ። በሉ ደሓን ለምለም፣ ንስኻትኩም ሓሊኹም እኳ እናለመንኩምንስ ኣነ ረጊጸኩም ክኸይድ እግዚኣብሄር ኣይፈትዎን እዩ። ኪዱ ደሓን ንገርዎ፣ ሓንጣል ይቕረ ኢሉልካ ይበልዎ። ተማም፣ ጽቡቕ። ኪዱ። ኢቲ፣ እንታይ ደኣ ንስኺ ከተንባህቒ? ዋይ፣ ኣቲ እንታይ ፈሊጠ ኢልክኒ? ኣብዚ ከብደይሲ ከብዲ ዝበልዕ ኣውያት እሰምዕ ኣለኹ። ዋእ፣ ኣብ ከብዲ ክዳ ናይ ምንታይ ኣውያት ይስማዕ? ከም ድመስለኒስ እቶም ሓሳኹ ከብደይ ጠምዮም ግዲ ኮይኖምሲ ኡይ ይብሉ ኣለዉ። ኡይ ዶ ይብሉ ኣለዉ? እሞ ውፅኦም እንዶ እዚኦም ምስ ሰለስተ ክንፍፍተሎም። ዋ፣ ሓንቲ እዚኣስ ከኣኒ። ዋ፣ ትስምዐለይ እባ። ካብ ኮለል ትብልስ ኣግህድ ኣቢልኪ ጠምየ ክበልዕ ደልየ ዘይትብሊ። ምሕረት፣ ጾም ኣብ ጥዕና ዓቢ ረብሓ ከም ዘለዎስ ትፈልጢ ዶ? እዋይ ሩትሲ፣ ትዛረብዮ እባ ኣይትፈልጥን ኢኺ። ዋ፣ ምጻም ማለት እኮ ምጥማይ ማለት እዩ። ካብ ጥሜት ከ ዓጸቦ እምበር ኣየናይ ጥዕና እዩ በሊ ክርከብ? ንዒ እሞ ጫፍ ሒዝኪ ተዛረቢ። ጾም ኣብ ጥዕና ወዲ ሰብ ዓቢ ረብሓ ኣለዎ ክበሃል ከሎ እንታይን ከመይን ኢልኪ ደኣ ሕተቲ እምበር፣ ዓጸቦ ዋላ መጸቦ እንዳበልኪ ንርእስኺ ተጽፍዮ። ሓቃ ኣላ ሩት፣ ብሕልፊ ንስኺ ክብደት ኣለኪ። ስለዚ ብዛ ጾም ኣርባዕ ተገዲስኪ እንተ ደኣ ጾምኪ ክብደት ክትቅንሲ ትኽእሊ ኢኺ። ምቕናስ ክብደት ድማ ንጥዕና ናብ ነብስኻ ከም ምዕዳማ ጌርካ ሕሰብያ። ዋይ፣ ክብደተይ ተቐኒሰ ደኣ ክዓብር እንዴ? ኣነ ኸኣ ከም ዕብራን ኣቢሉ ዘፍርሓኒ የብለይን። ሓሸም ዝብል ዘሎ ኮይኑ እዩ ዝስምዓኒ። ምሕረት፣ ክብደት ምህላው እኮ ንብዙሓት ጸገማት እዩ ዘቃልዕ። ስለዚ ካብ ከምኡ ክብደትኪ ቀኒስኪ ጭዋዳትኪ እንድሕር ኣትሪርኪ እቲ ውጽኢት በንጻሩ እዩ ዝኸውን። ኣቲ ኣትርእዮ እሞ እዚ ዕታር ሽምጥና ከማን ኣየቕንኣክን። ኣነስ ነዚ ሽምጠት ክበግ ማንጢስ። ደሓን ንሱሲ እንታይ ኢላቶ ወኻርያ ንወይኒ ዘሊላ ዘሊላ ምርካብ ምስ ሰኣነቶ፣ እንታይ ገደሰኒ ኢኺ ነዚ ጉዕ ዘዳኸመኒ ድያ ዝበለቶ? ምሕር ሽኮር ከኣ ነዚኣ ተመኒኺ ከማን ኣይትረኽብያን ኢኺ። ምሕረት፣ ብምጻምና ጥዑይ ዝረት ደም ይህልወና። እቲ ውሽጥና ዝተኸዘነ ዘየድሊ ስብሒ ድማ ይሓቅቕ። ከምኡ እውን ኣብ ግዜ ጾም ንሕማማት ከቃልዑን ከጋድዱን ዝኽእሉ ቅብኣታት ስለ ንሕረም ኣብ ጥዕናና ዓቢ ኣበርክቶ ህልዎ። ተወሳኺ ድማ ንኣምላኽና እናሓሰብናን እናጸለናን ስለ ነካይዶ መንፈስና ርግኣት ህልዎ፣ ሙድና ይስተኻኸል፣ ውሽጥና ድማ ምልኣትን ትብዓትን ይመልእ። ወለከ እንታይ መዓልቲ ደኣ ኣሎ? ገሌኽን ቀሺ፣ ገሌኽን ሓኪም ኮይንክንሲ ኣስተምህር ውዒልክናኒ። ርኢኺ ምሕረት፣ ጽቡቕ ንሓስብን ንምነ እንተኾይና ጸጽቡቕ እዩ ናባና ዝመጽእ። ስለዚ ነዚ ጾም ተጠቀምሉ። ነደይ ደሃብ ልክዕ ከም ኣዴኺ ውሰድዮ። ከምዚኤን ዝኣመሰላ ዓበይትን ወራዙትን ከኣ ይርከባኒ። ኣቲ እንታይ ምዃኑ እንድዒ፣ እቲ ውቃቤትን እቲ ኮኾበን ኣይፈትዎን እዩ። እምበርከ ሳብ እንታይ ገይረናኒ? ርኢኺ፣ መጽልኢኺ ምኽንያት የብሉን። ቅርብ ኢልኪ ነደይ ደሃብ ዕልልየን እሞ ከመይ ምዃነን ክበርሃልኪ እዩ። ካልእ ተተረፈስ ጥዑም ዘረባ ተተዛረብክየን ከማን ይምርቓኺ። ምርቓ ከኣ ተረካቢ ኣይኮነን። ሕጂ ዘረባ ኣምጺኺ። ዓባየይሲ ጽኑዕ ርገጺ ክትብለኒ ከላ፣ እዚ ውሽጠይሲ በቃ ሕጉስ ይብል። ኣደይ ደሃብ ከኣኒ ዝረገጽክዮ ለምለም፣ ዝተዛረብክዮ ቀለም ይግበራልኪ ክብላኺ እየን። ኣነ ኸኣ ኣሜን ኣደይ ደሃብ መዓረይ ይብል። ሽዑ ከኣኒ ፍቕሪ ብኢዳን ብእግራን ጠበሽ ትብል። ባባ፣ እሞ ትኸይድ ዲኻ ምሳና? ኣነ ደኣ ናበይ ክኸይድ? ማማ ትጽበየና ኣላ እሞ ከነቐድስ። ስራሕኺ ናበይ ክገድፎ? ስራሕ ደኣ እሞ እንታይ ከይከውን? ክንምለስ እንዲና። ደሓር እዞም ሰራሕተኛታት ከኣ እሙናት እዮም። እሙናት ደኣ እሙናት እወ። ግን ካሳ ባዕልኻ እንተሒዝካዮ ኣየተሓማምየካ። ዋእ፣ ኣንታ ሓወቦይ፣ ካሳ ደኣ ክንደይ ግዜ ኢኻ ምሽ ገዲፍካሎም ትኸይድ? ቀደም ደኣ እወ፣ ሎሚ ግና ኖ። ኢሂ፣ ስለምንታይ? ኣቲ ቀደም ገረዛት እዮም ነይሮም። እቲ ናብራ ከኣ ጸቢብ ነይሩ። ሎሚ ግና ናብራ ገፊሑ፣ ንሳቶም ከኣ ጎሪሖም። ዋእ፣ ኣታ ኣባ እንታይ ኢኻ ትዛረብ ዘለኻ? እሞ ንሳቶም ተጎርሑ፣ ናብርኦም ከኣ እንተገፍሐሲ፣ እንታይ ኢኻ ክትብል ደሊኻ? እንታይ ክትብል ደሊኻ ዶ? ናብራኻ እንተገፊሑ፣ እቶትካ እንተወሒዱ፣ ጨብ ከኣ ትመጽእ። እንታይ ደኣ ኣልክን ከ ሻንጣ ሒዝካ? እዚ ደኣ ባኒ ነቶም ድኻታት። እሞ ሓደ ክልተ ከኣ ትወስዳ እምበር፣ ሻንጣ ምሉእ ዲኽን ትወስዳ? ምለሶ እስከ፣ ምለሶ፣ ምለሶ። ዋእ፣ ምምላስ ኣይንመልሶን ኢና። ኣቲ ቆልዓ ነግረኪ ኣለኹ፣ ዘረባይ ትሰምዒ ዲኺ? በል ክትፈልጥ፣ ማማ እያ መጎጎ ስለ ዘይሰንከትኩ፣ ኣብዚ ሓቢልክን መግደፍ ክኾነና ተማልኣ ኢላና። እሞ መግደፍ እዚ ካብ ገዛ እምበር ካብ ስራሕ ዶ ውሰድ እዩ? ኣንቲ እዚኣ ከተሕጠኒ ድያ ደልያ? ኣታ ሓንጣል፣ እዛ መቕጻዕትኻ ከቢዳሃኒ። ወረ በዓል ዑስማን እዮም ኣገዲዶምን እምበሬ፣ ኣነስ ከትራይ ሓሲበ ነይረ። ካብዚ ንላዕሊ ክልተ ሰሙን እኮ ኢኻ ቀጺዕካኒ። ኣንታ ኣነ 2 ዓመት እየ ክኸተካ ሓሲበ ነይረ። እንታይ ክትረክብ? ካብ ኩሉ፣ ካብ ኩሉ ርኢኻ ኣለኻ፣ ብናፍቖትካስ ጣዕ ኢለ። መስፍን፣ እሞ ሓንጣል ከመይ ዓይነት ሰብ ምዃኑ መዚንካ ዶ? መዚነካ፣ መዚነካ ሓንጣል ሓወይ፣ ምምዛን ተበሉኻኸ? ካብ ኩሉ፣ ካብ ኩሉ ተናፋቒ። ደሓር ድማ ምሳኻ ዝተባእሰ ነብሱ ከም ዝሃሲ ብልክዕ ተረዲኤ። ርኢኻ እዛ ጾም ጠቒማ። ከምቲ ለምለም ዝበለቶ ኸኣ ጾም ምንጻሕ ሕልና ስለ ዝኾነ፣ ንስኻ ኸኣ ናይዛ ኣጋጣሚ እዚኣ ተረባሒ ኾንካ። ብልክዕ፣ ብልክዕ ሓንጣል ሓወይ። ንስኻ ኸ ጸይምካ ዶ? እዋእ፣ እቲ ናይ ብልዖ ኣብቲ ደገ ደገ እንተተረኺቡ ሎቕመጽመጽ እብል እየ። እንተ ኣብ ገዛ ግን ተኾኒነ እየ። ዋ፣ ሰበይተይን ደቀይን በይን ክሕልፉኒ። ንስኻሲ ክልተ ጨጉሪ ኣብቂልካስ ንምንታይ ዘይጸምካ? እንተ ሓንጣል ንምንታይ ክጸውም ደኣ? ንምንታይ ክጸውም? እወ። እንተገደደ፣ እንተገደደሲ ሓጢኣትካ እኳ ተጉድል። ተውሳኺት የለ፣ እንታይ ሓጢኣት ኣለኒ? ዋ፣ ናትካ ሓጢኣት ደኣ 100 ዓመት ጼምካ ከማን ኣይነጽህን። ግደፍ፣ ግደፍ፣ ክሳብ ክንድኡ? መስፍን፣ ናትካ ሽግር እኮ ኣብ መረዳእታኻ እዩ። እቲ ተታልሎ፣ ትሕስዎ፣ ናይቲ ትጠልሞ ኩሉ ካብ ብልሕኻ ኮይኑ ስለ ዝስምዓካ፣ ኩሉ ትገብሮ ክፋእ ኣይርድኣካን። እንታ ሓንጣል ጸውም ኣለኹ እንዳበልካ እምበር ቀሊጥካኒ። ኣታ ይስቆረካኒ እምበር ኣነ የንቅሓካ እየ ዘለኹ። የንቅሓካ። ሕራይ ንስኻ ኸ ጸይምካ ዲኻ? ኣነ ሓቂ ሓይሽ ኣስመረት እያ ገዲዳትኒ እምበር ኣይሓሰብኩዎን ነይረ። ከመይ ማለት እዩ ኣስመረት ገዲዳኒ? እዋ። እንተዘይጸይምካ ክትሓጥእ ኢኻ። እንተ ሓጢእካ ድማ ኣብ ምጾታት ክንፈላለ ኢና ኢልሃኒ። እንታይ ዘረባ እዩ? እንታይ ምጾታት ክንፈላለ ኢና ኢልካ ዘረባ? ኣታ ኣነ እንተ ሓጢኤ ቦታይ ገሃነም እሳት እዩ። ንሳ ኸኣ ኣብ ገነት ኤዶም ትሑዝ ገይራቶ ኣላ። ስለዚ ኣነ ካብ ሔማይ ተፈልየ ኣብ ገሃነም እሳት ክጥበስ ኣይደልን እየ፣ ፈሪሀ ኣለኹ። ኣሃ፣ ስለዚ ስለ ዝፈራሕካ ኢኻ ትጸውም ዘለኻ እምበር ኣሚንካ ኣይኮንካን። እዚ ኸኣ ንጾምካ ርትዓዊ ይገብሮ። ኪዳ፣ ናብታ ናትካ እንዲኻ ከተእትወኒ ሓሲብካ ዘበን። ዘይኮንኩ ሓንጣል ሓወይ። ሰሚዕካ ሓንጣል፣ ከብድኻ ስለ ዝጠመኻ ኣይኮንካን ትጸድቕ። ንኣብነት ንስኻ ንዝሰኣኑ ትዕንግል፣ ንዝተባእሱ ትዓርቕ፣ ንዝተኣስሩን ዝሓመሙን ትበጽሕ፣ ንሕዙናት ተጸናንዕ ስለ ዝኾንካ፣ ኣብዛ ምድሪ ከለኻ ዝጸደቅካ ሰብ ኢኻ። እወ፣ እዚ ሰናይ ግብሪ እዚ ኸኣ ኣምላኽ ፈትዎ እዩ። ኣንታ መስፍን ተኽብደለይ ኣለኻ። ኖ፣ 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 ሓንጣል ከምኡ ይትበል። ኣነ ንሰብ ትፈልጠኒ ኢኻ። ንሰብ ልክዑ እየ ዝብሎ። ዓጽምኻ ክበር። እወ፣ ማለት እንታይ መስለካ፣ ኣምላኽ ከኣ ብሕሉፍካ እምበሪ፣ ሕጂ ስለ ዝጸምካ ኣይኮነን ዝመዝነካ። ስለዚ ንኺድ ንቑረስ። ዋ! እንታይ ዋዳ? ኣንታ ንስኻ ከመይ ዝበሰሉኻ ምሕሳሓትያን ፍጥረት ኢኻ ንስኻ። ኣንታ ጸይመ እናበልኩስ ኣብ ቅድሚ ሰራሕተኛታተይ ክበልዕ። እሞ ንኺድ ኣብ ካልእ ከድና ንቑረስ። ኣነ ኣብ ካልእ ኣይወርደለይ። ናይ ገዛ እዩ ዝብላዓለይ። እሞ ንዓና ኣብ ታሕቲ ኮይና ንኣዝዝ። ዋ! እዋይ፣ በል ደሓን፣ እንቋቑሖ ወዲ እንቋቑሖ ኣይበልዕን እየ። ደሓን ንስኻ ስልሲ ወዲ ስልሲ ትበልዕ። ወይ፣ ኣነ። ምሕረት! ምሕረት! ኣቤት ዓምና፣ ጸዊዕካኒ? ንዓይ ፓኒኖ ድንች፣ ንመስፍን ከኣ ፓኒኖ እንቋቑሖ ግበርሉ። ኣታ ፓኒኖ እንቋቑሖ እንዶ ብላዕ። ኣታ መስፍን፣ ጾም ምድርስ ብናይ ብልዖት ነውሪ። እወ፣ ብዓበይትኹምሲ ናይ ብልዖት ትበልዑ? ኣየጸብቐልኩም። ኣንቲ ምሕረት፣ ከምዚ ከማኻትኩም ንኣሽቱ እንተጾምኩም ጽቡቕ እዩ። ንሕና ግን ምስ ዘለና ሕማም ሽኮርሲ፣ ኣይ፣ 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 ኣይግድን፣ ኣይግድን። እውይ ዓምና፣ ሽኮር ኣላትካ ድያ? ኣንቲ ወ ከይፈለጥኩዋ ጸኒሐ። መዓስ ደኣ ተመርሚርካ? ኣንቲ ሕጂ ሃለፍ ምስ በለኒሲ፣ ነቲ ሽንተይ ተጠዓምኩዎስ ሽኮር ሽኮር ኣይጥዕመንን። እሞ ዓምና ደኣ ቀዲምካ ኢኻ ስዒርካ። እወ፣ ነብሰይ ክፍትሽ ኢለስ ቀዲመ ስዒረ። እሞ ሕጂ እንታይ እየ ከምጽኣልኩም? ክልተ ፓኒኖ እንቋቑሖ። ኣንታ መስፍን ዘይትገድፈኒ። ከፋሊ ስለ ዝኾንካሲ ባዕልኻ ክትእዝዘለይ። ነግዴ፣ ዋ፣ ምብላዕካ ዘይተርፈካ ራስ ኢልካ ድሃኮ እምበሪ እንታይ ናይ ጾም ናይ ብልዕታ ባህለካ። ክልተ ፓኒኖ እንቋቑሖ ድየ ከምጽኣልኩም ሕጂ? እወ፣ ክልተ ፓኒኖ እንቋቑሖ። ስማዕ፣ ኣብ ሕማማት ግን ግድን ግድን ክንጾም ኣለና። ደሓን ኣብኡ ጥራይ ኣብጽሓና። በል ጽናሕ፣ ኢደይ ክሕጸብ። ወይለ፣ ኣስመረት ኣበይ ምጽናሕኪ ኢኺ? ኣብዚ ቤተክርስትያን ጸኒሐ ክቕድስ። ዶ? ግርም እምበሪ። ኣንታ፣ እዚ ኩሉ ሰብ ናብ ኣምላኽ እኮ እዩ ተመሊሱ። ኣብቲ ቤተክርስትያን ዓቢ ትብል፣ መንእሰይ ኣይትብል፣ ቆልዓ ከይተረፈ እኳ እዩ ዘቐድስ። እወ፣ እዛ ዓለም ከኣ እንዳኸፍአት እንድያ ትኸይድ ዘላ። ናብ ኣምላኽካ ምጽጋዕ ሓይሽ። ናብ ኣምላኽካ ምጽጋዕ ትፈልጡ ተኾይንኩም ደኣ፣ ስለምንታይ ንስኻን ሓንጣልን ደኣ ዘይተቐድሱ? ሓንጣል እምበሪ፣ ኣነ ደኣ ካብ ኢደይ ናብዛ ኣፈይ ድራረይሲ ኣይትጥዕመንን እያ። መስፍን፣ እዚኣ መህደሚት እያ። የኽፍኣልኩም ኣሎ፣ ንዑ ናብ ኣምላኽኩም ተመለሱ። ኣንቲ ኣስመረት፣ እቲ ልብና እኮ ይረሓቐን። ክንድቅስ፣ ክንትስእ ጸሎት ካብ ምግባር እኮ ዓዲ ውዒልና ኣይንፈልጥን ኢና። ኣየይ፣ ኣበይ ከተርክብሉ? ኣረቀጨጭ ጨሊጥኩም ዶ ንገዛኹም ትመጹ? ኣታ፣ ነዚ ክሳዕ ንኽምውጻእ እኮ ዓቕሚ ስኢንኩም። ሓንጣል ከምኡ ዝገብር ተኾይኑ እምበር ኣነ ብከምኡታት የለኹን። ዋ፣ ኣነ እኮ መስተ ካብ ዝገድፎ ዓመታት እየ ኣቑጺረ ዘለኹ። እዋ። ወ። እንታይ ደኣ ሓንጣል ምስ መስፍን እየ ዘምሲ ዝብለኒ? ኣልዕል ኣቢሎ። ቀትሪ ተዘይኮይኑ ምሸት ዘይንራኸብ? ኣነ ሰዓት 6 ምሸት ገዛይ ኣለኹ። እዋ። እብለኪ እንድየ ዘለኹ። በል ሕራይ፣ እዚ ደኣ ጽቡቕ እንድዩ። እንታይ ደኣ ንሓንጣል ዘይትመኽሮ? ኣፈይ ደም ስጋብ ዝወጽእ ተዛሪበ እየ፣ ግን ኣይሰምዕን። ብዝኾነ ጾም ከመይ ኣሎ? ንምዃኑ ከ ጼምካ ዲኻ? እዋእ፣ የግዲ ሎሚ ደኣ ኣብዚ ዕድመ እዚ ደኣ ናበይ ክነብል ደሊኽና? ሓንጣል እውን እንሀልካ ኣይጸውምን ነይሩ። ሕጂ ግን ቀጥ ኣቢሉ እዩ ሒዝዋ ዘሎ። እወ፣ ነዞም ቆልዑ ኣብነት ንኹኖም እንዲና ተባሂልና። ኣይ፣ መደብ ደው ኪለይ ፋቢለኪ እተው፣ እተው። ኣይ፣ እተው ደሓን መስፍነይ፣ ደይ ቁም ነገር ኢና ተዛሪብና። እተው ደሓን። ኣንታ ሓንጣል ኣስመረት እንድያ እታ መጽያ። ኣስመረት መጽያ? እወ። ንስኻን ሓንጣልን ስለምንታይ ዘይትቕድሱ ኢላ ዝገደፈትልና ብላ። ኣይ ተኻፋ፣ ሕጂ እንድየ ደኣ ዝተዋረድኩ። እሞ ነታ ምሕረት እዚ ኣጽንሕዮ ዶ ኢልካያ? ኣበይ ኮይነ ክብላ፣ ሕጂ እንድያ መጽያ ውሽጢ ኣትያ ኣላ። እዋይ፣ ኣስመረትን ዝን ረኺባ ደኣ እሞ ኦሮማይ። እንተኾንካ ከኣ ካብ በድበድ ትብል። ዋ፣ ስማዕ እንዶ። ካብ እዝግስ እምበር ሰበይትኻ እያ። መስፍን፣ ብሰበይተይ በድበድ ዘይበልኩ ደኣ ብመን በድበድ ክብል? ኣታ ከም ጥዑይ ጸይመ ኢለያ ከብቅዕሲ። እዋይ። ወይታ፣ ወይታ፣ ዘረባ ሰበይቲ ንግዚኡ እዩ። ሽሕጥሕጥ ኣቢልካ ጥራይ በጥ ኣበላ። እምበኣር ኣስመረትሲ ብምሽሓጥ በጥ ትብል እያ። ኣታ ብቐደሙ ዑስማን ለምለምን እዮም ኣጋግዮምኒ። ዑስማን ለምለም እንዳ እንታይ ኢሎም ኣጋግዮምኻ? ጾም እሞ ምስ መስፍን ተዓረቕ ኢሎምኒ። ዳ፣ ዋ፣ እዚ ዳሞ ጽቡቕ እንድዩ። ጽቡቕ እንድዩ። ምሳኻ ጽቡቕ ኣሎ። እዚ ዶ ዘይዚ መስሓት እያ። ወይ፣ ምሳይ ምትዕራቕካ የጣዕሰካ ድዩ? ሕርር ኩምትር ኣቢሉኒ እውን። ዋ፣ እሞ ናብታ ዝነበረታ ክመልሳ? ትመለስ፣ ንዓኻ ከይከፍኣካ እምበር ምልስ ትበል። ንዓይ ዳ እንታይ ኮይነ ከፋኒ? ዋ፣ ኣንታ፣ ኣንታ ግደፍ ይብለካ ኣለኹ። ግደፍ፣ ግደፍ ኣይተዃትኾኒ ኣነ ክበትካ እየ። ተኻበላ። ወይለ፣ ኣነ እኮ ብብልሐይን ብግንባረይን እየ ዝነብር እምበሪ፣ ብሳላኻ ነዛ ዓለም እነብራ ኣለኹ። ኪድ፣ ኪድ በል፣ ጠረስ ኣቢለያ ኣለኹ። ኣቢልካያ? እወ፣ ኣቢለያ። ናበይ ደኣ ኣልካ? ምሽ ወዲእኻ? ዝኣዘዝካዮ ኸ? ንዓኻ ብልዓዮ። ኣብ ቅድሚ ኣስመረት ደኣ ከመይ ኢለ ናይ ብልዖት ክበልዕ? ነይረ ድየ? ኣንታ ሕደግ ይብለካ። ዘይትሕደግ ትኹን። ወድዛ ማእምን። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓልቲ ደኣ ከመይ እያ? ሎማዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻዊትለኒ። ለምለም፣ ኣወዓዕያሎም በላ ክበልዑ ኣፍ ጾመይ ውዒሉ ኣበይ ደኣ ኣቢሉ ሓንጣል? ኣሎ፣ ኣሎ። ኦ፣ ሓቅኺ፣ ከነወዓዕየሎም ኢና። ወረ ክሳብ ሕጂ ጸኒሑ? ኣብ ጥቓ ገምገም ደሎ ኣይተብኪ ድዩ ነገሩ? ብኽንደይ ዘረባ እዩ ሰሚዑ ደሎ። ኣብ ሙሉእ ዕድሚኡ ጾይሙ ኣይፈልጥን እዩ። ደሓን፣ ደሓን። ሕጂ እንቋዕ ጀመሮ እምበር፣ ደሓር ጥዑም ጥዑም ክጥዕሞ። እወ፣ ደሓር ከኣ ስያም ኣካላውን መንፈሳውን ረብሓ ኣለዎ። ዋ፣ ኣለዎ፣ እወ። ዋ፣ እሞ ንገርና እባ፣ እንታይ እንታይ እዩ ደሎ ኣካላውን መንፈሳውን ረብሕኡ? ኣስመረተይ፣ እቲ መንፈሳዊ ንብሎ ጸሎት እዩ። ምስ ኣምላኽና ብቐጥታ ተራኺብና ልመናናን ምስጋናናን ነቕርበሉ። እቲ ኣካላዊ ንብሎ ኸኣ እቲ ስግዳን እዩ። እቲ ሓፍ ኮፍ ንብሎ ንባዕሉ ስፖርት እኳ እዩ። ወላሂ ለማለም፣ እቲ ኣነ ክብላ ሓሲበ ዝነበርኩ ከየጉደልኪ ኩላ ገሊጽክያ። ዋላ ስርዓተ ነጥቢ ልክዕ ዶ ኣምጺኣታ? ኩሉ ሙሉ እምበር። እሞ ክንደይ ካብ 100 ደኣ ሂብካያ? ወላሂ 99% ሂበያ ኣለኹ። ዋይ፣ ኣታ ዑስማን ወደይ፣ ኣብ ሓንቲ ነጥቢ በጺሕካ ክትበቀላ? ነውሪ፣ 100 ካብ 100 እባ ግብሮ። ከይከብዳ እባ፣ ንገመል እኮ እታ ናይ መወዳእታ ዕንጨይቲ እያ ሕቖኣ ስብር ተብላ። ንገመል ስሕራይ እታ ናይ መወዳእታ ዕንጨይቲ ትሰብራ። ንዓኺ ግን እታ ናይ መጀመርያ ምሽ? እሳ እያ። ኣዛሚተይ፣ ንዕባ እዚኣ ንመስፍንን ንዓምናን ሃብለይ። ኣንቲ ምሕረት፣ እንታይ ክትብሊ ዘለኺ? እዝስ በዓል ዓምና ኣዚዞምኺ? እወ፣ ኣዚዞምኒ። ኣንቲ ስመረት፣ ስምዕያ እባ። ኣንቲ፣ ንምንታይ ጾም ምድሪ ዳ እንቋቑሖ ትብዮም ኣለኺ? ኣዚዞምኒ። መን ኣዚዝኪ? ሓንጣል ኣዚዝኪ? እወ። ኣቲ ቆልዓ፣ ደሓር መልሓስኪ ከይትዓጽፊ። እንተኾይነ መልሓሰይ ክዓጽፍ። ኢሎምኒ እንድዮም፣ ኣዚዞምኒ እኮ እዮም። ኦ፣ ጉድኪ ሰሚዐ። እሞ እዚ ሰብኣይ ደኣ ተጸሊሉ ዘይትብልኒ? ኣነ ከማን እዚ እንታይ ደኣ ደይትጸሙ ኢለዮም። ዓምና ግን ምስዛ ሽኮር ደላትኒ ኢልኒ። ዋ፣ ካብ መዓስ እዩ ዓምና ሕማም ሽኮር ዝህልዎ? በለኒ፣ ሕጂ እየ ፈሊጠ ኢልኒ። ኣልዕል ኣቢሉ ክበልዕ ደልዩ። ሽኮር የብሉ፣ ሕሞር የብሉ። እሞ ምናልባት መስፍን ኣስሒትዎ ከይኮን? ሓንጣል ክስዕር ደልዩ ኣሎ። ሃብሞ ጥራይ ልክዑን መልክዑን ከስምዖ እየ። ዋ፣ ደሓን፣ ደሓን፣ ባዕሉ ድዩ የብጽሖ? ኣታ ኣይፋልክን ሃብኒ እንዶ። ዋ፣ ደሓን ኣስመረተይ፣ ምስዚ ጼም ከይዱ ወዓልኪ ከኣስ ክጨንወኪ፣ ደሓን ባዕለይ ከብጽሐኒ። እዚ ንባዕሉ ስራሕ ፈተነ ሰይጣን እኮ እዩ። ዋላ ኣብቲ ገጾም ክደፍኣሎም። ውይ፣ ኣቲ ኣስመረተይ፣ እዚ ኩሉ ተሃሚነ ሰርሐዮሲ ኣብ ገጾም ክትድርቢሎም ጌጋ። ኣቲ ቆልዓ ሃብኒ እየ ዝብለኪ ዘለኹ፣ ክንደይ ዘረባ ተነዊሓ። ዘረባ ዶ ነዊሐ? ዋ፣ ምንዋሕ ተበልኩ ከም መጽዓንካ እምበር። ዋ፣ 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 ኣንቲ ስመረት፣ ንመን ኢልክዮ ደኣ እዚ እንቋቑሖ? ንመን ዶ? ንዓይ ጠሚኒ ክበልዖ። ስለዚ ገይሩ ኢለኪ። እዋ፣ ስመስኪ ጾም ምድሪ እዚ ናይ ብልዖ። ሓንጣል፣ ግደፎ እሞ ትላጋጭ። እስኻስ እዛ ኣዚዝካዮ? ኣነ ናትኪ እናጽላኣንስ ክእዝዞ ኸኣ። እዋ፣ ዓምና፣ እስኻን መስፍንን ኮይንኩም ኣይኣዘዝኩምንን? ኣልዕል ኣቢልኪ። እውይ፣ በስመ ኣብ፣ ኣታ ዓምና። ኣንቲ፣ ኣነስ ነዚ ክእዝዞ እሞ ድማ ጾም ምድሪ። ኣንቲ ስኺ ኣይትሓስብን ዲኺ? ኣነ እውን ከምኡ እኳ እየ ክብላ ጸኒሐ። ትብልያ ወይ? ልዕሊ ሰብ ኣይንስኽን ዲኺ ውሽጠይን ውሻጠይን ትፈልጥዮ? እሞ ኣነስ ጠንቂለ እየ ሰሪሐዮ? ትኾኒ፣ መን ደፈልጠኪ? ፈቐዶ እንዳ ጠንቆልቲ ትውዕሊ ትኾኒ። ሓንጣል፣ እስኻ ተደይትእዝዛ እዛ ቆልዓ ኣፋ መሊኣ ከምኡ ጌራ ኣይምደፈረትካን። እቲ ሓቂ ኣውጻዮ ሕጂ። ኣንቲ ስመረት በጃኺ እባ ኸኣ ንዓይ እመንኒ። ዋ፣ እዚኣ ደኣ መንቆሪት ዓይኒ እንድያ። ዋ፣ ኣነስ መንቆሪት ዓይኒ? በል ደሓን፣ ጾም ምድሪ ሕማቕ ኣይዛረብኒ። ወላ ስራሕካ ዶ ይገድፈልካ? ጠንጥንዮ፣ ኣነስ ደይ ከምኡ ክብለካ ሓሲበ። ደሓን፣ ምሕረት፣ ንስኺ ስራሕ ኣይትገድፍዮን። ሓንጣል፣ ጾም ምድሪ ይሕሶ ድዩ? ግደፍ፣ ግደፍ፣ ፈጣሪ ኣብ ላዕሊ ኮይኑ ይዕዘበካ ኣሎ። ኣንቲ እሞ እንታይ ክገብር፣ መስፍን እንዲ ጋጊኒ። ስለዚስ ኣዚዝካዮ? ምእዛዝ ደኣ ኣዚዝናዮ፣ ግን ኣይበላዕናዮ። እሞ ሕጂ ክትበልዖ ዲኻ ወላ ነታ ከልብና ክባ? እዋ፣ እንድሕር ዘይትጸውም ተኾይና ደኣ ነታ ከልብና ሃብያ።